እዚኣ ቪድዮ እዚኣ ንኹላትኩም እቲ ቪድዮ ናትኪ ገሊኡ ነዊሕና ትብሉ እያ ትምልከት። ኣብዚ ታሕቲ እንድሕር ነዚኣ ሰዓት ጠዊቕኩማ፣ እቲ ቪድዮ ቅድም ተግጅፍዎ፣ ሽዑ ኣብ ክልተ ትጥውቑ፣ ሓንሳ ሓንሳ ከዓ ኣብ ገሊኡ ኣይፓድ ገለ እንድሕር ትርእይዎ ኮይንኩም ኣብ ላዕሊ ክትረኽብዎ ዝምልክት፣ ከከም ናትኩም ሰቲንግ ኣብዚኣ ክልተ ትጥውቑ እቲ ቪድዮ ይቕልጥፍ ኣዘራርባ ማለት እዩ። ኣብ ሓደ ከዓ ኖርማል ይኸውን። ይመጽእ ማለት እዩ። እዚ ከዓ እቲ ሓደገኛ እንድሕር ካብ ኩሉ ካብቲኦም ሰባት ናተይ ትብሎም ዝነበርካ እንድሕር ተበቲኽካ ብዝኾነ ምኽንያት ኣብ እንዳገበርኩም ኣብዚኣ ምስኡ ይወድቕ ማለት እዩ። ተሕልፍዎ እቲ ዘረባ እንድሕር ነዊሕኩም። ሳምታይምስ ናይ ካልእ ሰብ ስቓይ ስቓይ ኮይኑ ኣይስምዖምን እዩ። ብኸምኡ ከዓኒ ከምዚ ቆራጻት፣ ከምዚ ጨካናት ትረኽቦም ማለት እዩ። መንጎ ክልቴኻ ጥራይ ኣይተርፍን እዩ። ንበሎ ሰብኣይን ሰበይትን ኢኻ። ብዙሕ ግዜ እንታይ ኣስተብሂለ ኣነ፣ ኣብ ዝተፈላለየ ኬስስ፣ እቲ ሰብኣይ ከምኡ እዩ ንበሎ፣ ያ፣ ብዙሕ ግዜ እቲኣ ኣደ ሽዑ ምስ ደቃ ጠባያ ትቕይር። ስለ እሳ ኣይኮነትን ንባዕላ፣ ምስቲ ስትረስ ምስኡ ተሕልፎ፣ ብሓንሳብ ድዮም ዘለዉ፣ ተፋላልዮም ድዮም? ምስ ተፈላለኻ ከማን ነዊሕ ግዜ እዩ ዝወስደልካ፣ ክሳብ ካብ ከምኡ ትሓዊ፣ ካብ ከምኡ ስንባደ፣ ካብ ከምዚ ዓይነት ሰብ ስንባደ፣ ካብ ኩሉ እንድሕር ኣፍልጦ ዘይብልካ ወይ ሓገዝ ዘይረኸብካ ግዜ ክወስደልካ እዩ። እቲ ሓደገኛ ግን ነቲ ሓደ ሕብረተሰብ ኣብ ከምዚ ዘስተብሃልኩሉ ኣነ ማለት እዩ፣ ብዝተፈላለየ ኬስስ እቲኣ ኣደ ሽዑ እቲ ክፉእ ጠባይ ኣብ ደቃ ተርኢ ማለት እዩ። ንደቃ ከምኡ ምሻለኩም ከምዚ ጨካን ትኸውን ምስ ደቃ፣ ትጻረፍ ምስ ደቃ፣ ሕርቕርቖት ናታስኒ ኮንትሮል ክትገብሮ ኣይትኽእልን እያ ኣብ ደቃ ተውጽኦ ማለት እዩ። እዚ ከዓኒ እቲ ሓደገኛ። በርከቲኦም ደቂ ቆለውዕ ከዓኒ ኣብ